ሰላም፣ ከመይ ትኾኑ ናይ ዩቲዩብ ተኸታተልቲ? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘለኹሞ ጽቡቕ ንኽትኮኑ እንዳተመነኹ፣ ናይ ሎማዓንቲ ሒዘልኩም መጽኤ ዘለኹ ኣርእስቲ ከፋልጠኩም። ሎማዓንቲ ሒዘልኩም መጽኤ ዘለኹ ኣርእስቲ ሓሙሽተ ናይ ፍቕሪ ዓይነታት ዝብል እዩ። ሳይኮሎጂ ብፍቕሪ ብንተሓዘሉ ኩነታትን ምኽንያትን ንፍቕሪ ብሓሙሽተ ከፊሉ የቕርበልና ማለት እዩ። ስለዚ ናይ ሎማዓንቲ ኣርእስተይ እዚ እዩ ዝኸውን። ስጋዕ መጨረሻ ምሳይ ጽንሑ። ምሳኹም ጸንሕ ፀሃየ፣ ሓቢርና ንጽናሕ። ኩላህና ብፍቕሪ ንተሓዘሉን ንማረኸሉ ኩነታትን ምኽንያትን ይፈላለ እዩ። ሓደ ሓደ ብደጋዊ ነገር ወይ ኮላይ ብደጋዊ ጽባቐ ዝማረኹ ሰባት ኣለዉ። ሓደ ሓደ ኸዓ ብምቅርራብ፣ መጀመርያ ብሕውነት ዝጅመር ፍቕሪ ኣሎ፣ ዝጅመር ኩነታት ኣለዉ። ሓደ ሓደ ኸዓ ኣብ ስምዒት ጥራሕ ተመርኮሰ ፍቕሪ ኣሎ። ስለዚ ሳይኮሎጂ ብኸምዚ ዓይነት ምኽንያት ፍቕሪ ንሓሙሽተ ይኸፍሎ ማለት እዩ። እቲ ቀዳማይ እንታይ እዩ? ሮማንቲክ ላቭ እዩ፣ ወይ ኮላይ ሮማንቲክ ፍቕሪ እዩ። ሮማንቲክ ፍቕሪ ዝሕዞም ሰባት መብዛሕትኡ ግዜ ናይ ደጋዊ ጽባቐ፣ መልክዕ ብምርኣይ ዝማረኹ ሰባት እዮም። ካልእ ነገር ኣብ ግምት ኣየእትውዎም። ኣብ መንጎኦም ዘሎ ናይ ዕድመ ኣፈላላይ፣ ኣብ መንጎኦም ዘሎ ናይ ኣተሓሳስባ፣ ናይ ሃይማኖት፣ ናይ ዓሌት፣ ካልኦት ነገራት፣ ናይ ባህሪ ኣፈላላይ ኣብ ግምት ኣየእትውዎን እዮም። ሓደን ሓደን ናይ ሮማንቲክ ላቭ ወይ ኮላይ ብሮማንቲክ ፍቕሪ ዝተሓዙ ሰባት ናይ መጀመርያ ትኹረቶም ናይታ ጓል ጽባቐ ወይ ኮላይ ናይቲ ወዲ ደጋዊ ጽባቐ ጥራሕ እዩ ማለት እዩ። ስለዚ ከምዚ ዓይነት ፍቕሪ፣ ብዙሕ ግዜ ብከምዚ ዓይነት ፍቕሪ ዝተሓዙ ሰባት ብቕንኣት፣ ኣብ መንጎኦም ቅንኢ ብጣዕሚ የሸግሮም እዩ ማለት እዩ። ናይቲ ፍቕሪ ዋና ንኸይቅጽል ጸገም ዝኸውን ወይ ኮላይ ኣብ መንጎ ፍቕሮም ባእሲ ዝፍጠረሉ መብዛሕትኡ ምኽንያት ብምንታይ እዩ? ብቕንኢ እዩ ማለት እዩ። እቲ ወዲ ቀናእ ይኸውን፣ እታ ጓል እውን ቀናእ ትኸውን። ካልእ ጓል ኣንስተይቲ ከዛርብ ክትሪኦ ከላ እታ ጓል ኣንስተይቲ እታ ኣፍቃሪቱ ትቐንእ፣ እቲ ወዲ እውን እታ ዘፍቅራ ጓል ምስ ካልእ ወዲ ክትዘራረብ ከላ ክቐንእ ይኽእል እዩ። በዚ ምኽንያት መብዛሕትኡ ግዜ ሮማንቲክ ላቭ፣ ብሮማንቲክ ዝኾነ ፍቕሪ ዝተተሓዙ ተጻመድቲ ብቕንኢ ኣብ ፍቕሮም ኣብ ጸገም ይኣቱ ማለት እዩ። ካልኣይ ከዓ ፓሽን ላቭ ዝበሃል እዩ፣ ወይ ኮላይ ስምዒታዊ ዝኾነ ፍቕሪ ማለት እዩ። እዚ ፍቕሪ እዚ ብጣዕሚ ሓያል ዝኾነ ፍቕሪ እዩ፣ ብጣዕሚ ከቢድ ዝኾነ ፍቕሪ እዩ። ምኽንያቱ በዚ ፍቕሪ እዚ ዝተተሓዙ ሰባት ስርሖም ንኸይሰርሑ ሙሉእ ትኹረቶም ዝቋጻጸር ፍቕሪ እዩ ማለት እዩ። ናይ ምግቢ ድሌት ክዓጹ ይኽእል፣ ስራሕ ንኸይሰርሑ ሙሉእ ኣትኩሮቶም ክቋጻጸሮ ይኽእል፣ ባህሪኦም ክቀያየር ይኽእል፣ ኩሉ ውሽጣዊ ሕልንኦም ክቋጻጸሮ ይኽእል እዩ ማለት እዩ። ኣትኩሮኦም ሙሉእ ሙሉእ ተቋጻጺሩ ኣብ ሽግር ከውድቖም ይኽእል እዩ ማለት እዩ። ከምዚ ዓይነት ፍቕሪ ብተደጋጋሚ ብዛዕባ እቲ ዘፍቀርዎ ሰብ ጥራሕ ስለ ዝሓስቡ ሙሉእ ሙሉእ ኣትኩሮቶም ይስረቕ ማለት እዩ። ግን ስጋዕ መዓስ እዩ ኣትኩሮቶም ከምዚ ዝኸውን ክንብል ከለና፣ ስጋዕ ምስቲ ዘፍቀርዎ ሰብ ጾታዊ ርክብ ዝፍጽሙ እዮም ብጣዕሚ ዝሽገሩ ማለት እዮም። እዚ ፓሽን ዝበሃል ፍቕሪ ልክዕ ክጅመር ከሎ ሓቀኛ ፍቕሪ እዩ ዝመስል። ምኽንያቱ እቲ ኣፍቃራይ መጀመርያ ናፍታ ዘፍቅራ ጓል ክኸይድ ከሎ ወይ እታ ኣፍቃሪቱ ጓል ናፍቲ ወዲ ክትከይድ ከላ፣ ኣፍቃሪት፣ ሓቀኛ ኣፍቃሪት መሲላ እያ ትቐርብ ማለት እዩ። ምኽንያቱ ደጋጊማ ናብኡ ክትከይድ ትኽእል እያ፣ ወይ እቲ ወዲ ደጋጊሙ ናብታ ጓል ክመጽእ ይኽእል እዩ፣ ደጋጊሙ ክድውል ይኽእል እዩ፣ ህያብ ሒዙ ክመጽእ ይኽእል እዩ፣ ኣፍቂረኪ ኢሉ ደጋጊሙ ፍቕሩ ክገልጽ ይኽእል እዩ። ልክዕ ጾታዊ ርክብ ምስ ተፈጸመ ግን፣ ጾታዊ ርክብ ምስ ፈጸሙ ግን እቲ ፍቕሪ ይተንን። ምኽንያቱ ኣብ ስምዒት ጥራሕ ተመርኮሰ ፍቕሪ ስለ ዝኾነ። ሓቀኛ ፍቕሪ ሰለስተ ነገር ዝሓዘ እዩ። ሓደ እንታይ እዩ? ኮሚትመንት፣ ካልኣይ ኢንቲሜሲ ኣሎ፣ ሳልሳይ ከዓ ፓሽን ኣሎ። እዚ ፓሽን ዝበሃል ላቭ፣ ስምዒታዊ ዝኾነ ፍቕሪ ኣብ ኣወዳት፣ መብዛሕትኡ ግዜ ኣብ ኣወዳት ዝረአ ወይ ኮላይ ኣወዳት እዮም ብከምዚ ዓይነት ፍቕሪ ዝተሓዙ። መብዛሕትኡ ግዜ ኣብ ደቂ ኣንስትዮ እውን ኣሎ፣ ግን መብዛሕትኡ ግዜ ማጆሪቲ ክንርኢ ከለና ኣብ ኣወዳት እዮም። ልክዕ ጾታዊ ርክብ ምስ ተፈጸመ ግን ነታ ጓል ምድዋል ይገድፉ፣ ህያብ ሒዝካ ምምጻእ ይገድፉ። እንድሕር እታ ጓል ንኽትሪኦም መጺኣ፣ ንምንታይ መጺኺ ኢሎም ገጽ ክኸልእዋ እውን ይኽእሉ። እታ ጓል ኣንስተይቲ ከዓ እንዳተጎድአት ትመጽእ። ስለዚ ፓሽን ላቭ ዘይጸንሕ፣ ዘይቅጽል ፍቕሪ እዩ ማለት እዩ። ሳልሳይ ናይ ፍቕሪ ዓይነት ሎጂካል ላቭ ወይ ኮላይ ሎጂካል ዝበሃል ፍቕሪ እዩ። እዚ ፍቕሪ እዚ ዝጅመረሉ ወይ ኮላይ ክልቲኦም ተጻመድቲ በዚ ፍቕሪ እዚ ዝተሓዝሉ ምኽንያት ብሎጂክ ወይ ኮላይ ብምምስሳል ኣብ መንጎኦም ዝኾነ ዘመሳስሎም ነገር ክፍጠር ከሎ እዩ። ማለት ብዙሕ ግዜ ንዓይ ትመስለኒ እያ ብዝብላ ጓል ኣንስተይቲ ብፍቕሪ ክትሓዝ ይኽእል። እታ ጓል ኣንስተይቲ እውን እዚ ወዲ እዚ ንዓይ ይመስል እዩ፣ ብዝኾነ ነገሩ ንዓይ ይመስል እዩ ክትብል ከላ ብፍቕሪ ትተሓዝ ማለት እዩ። ምምስሳል ክንብል ከለና እቲ ወዲ ምሁር ተኾይኑ ምህርቲ ጓል ኣንስተይቲ ይደሊ፣ ነጋዳይ ተኾይኑ ነጋዲት፣ ብዓሌት እንድሕር ዝኣምን ኮይኑ ከዓ ንዓሌተይ ትመስል ጓል ኣንስተይቲ ይብል። ናተይ ዓሌት ዘለዋ ጓል ኣንስተይቲ እየ ዝደሊ ይብል። ወይ በተሓሳስባ ብኸምዚ ዓይነት መንገዲ ዝጅመር ፍቕሪ እዩ ሎጂካል ዝበሃል ፍቕሪ ማለት እዩ። ብዙሕ ግዜ እዚ እውን ኣብ ወለድና ትመስለካ ጓል ኣንስተይቲ ድለ ዝብልዎ ነገር ኣሎ። ዝመስለካ ሰብ ድለ። ዝመስለካ ክበሃል ከሎ ንሕና እዚ ሰብዚ ይመስለኒ እዩ ንብሎ ነገር ኣሎ። ብዝኾነ ነገር ልክዕ ናህና እምነትና ኣብ ምንታይ ኣብ ዝተመርኮሰሉ ነገር ኣሎ። እዚ ንሓንቲ ጓል ኣንስተይቲ ከፍቅራ ዝኽእል ናይ መጀመርያ ክራይቴርያይ እዚ እዩ ንብሎ ነገር ኣሎ፣ ኩላህና ኣብ ውሽጥና ማለት እዩ። ስለዚ ንዓይ ትመስለኒ እያ ንብላ ጓል ኣንስተይቲ ወይ ኮላይ እታ ጓል ኣንስተይቲ ከዓ ንዓይ ይመስለኒ እዩ ብትብሎ ነገር ኣብ ፍቕሪ ትወድቕ ወይ ኮላይ ብፍቕሪ ትተሓዝ ማለት እዩ። ስለዚ እዚ ፍቕሪ እዚ መብዛሕትኡ ግዜ ናይ ምቕጻል ደረጅኡ ብጣዕሚ ዝለዓለ እዩ ዝኸውን። ከምዚ ዓይነት ፍቕሪ፣ ከምዚ ሎጂካል ዝበሃል ብምምስሳል ዝተጀመረ ፍቕሪ ናይ ምቕጻል ደረጅኡ ዝዓበየ እዩ ማለት እዩ። ራብዓይ ከዓ ካዥዋል ፍሬንድሽፕ ላቭ ዝበሃል እዩ። እዚ ዓይነት ፍቕሪ ከዓ ብኸመይ ዝጅመር ፍቕሪ ወይ ኮላይ ብኸምዚ ዓይነት ፍቕሪ ዝተሓዙ ሰባት መጀመርያ ብኖርማል ዝኾነ ሕውነታዊ ምቅርራብ ዝጅመር ፍቕሪ እዩ። ኣብ ሓደ ቢሮ ክሰርሑ ከለዉ ወይ ኮላይ ኣብ ሓደ ዝኾነ በብመዓልቱ ዝራኸብሉ ቦታ፣ ናይ ንግዲ ቦታ፣ ኣብ ስራሕ፣ ኣብ ዝተፈላለየ ነገር በብመዓልቱ ብምርኻብ፣ ሓቢርካ ብምዕላል፣ ስኢልካ ብሕውነታዊ ነገር ብምቕራብ ዝጅመር ፍቕሪ እዩ። በብመዓልቱ ከዕልሉ ከለዉ፣ ክቃረቡ፣ ምስጢሮም ከካፈሉ ከለዉ እቲ ፍቕሪ ይጅመር ማለት እዩ። ስለዚ ንክልቲኦም ተፋቐርቲ ዘየጸግም ፍቕሪ እዩ። ምኽንያቱ መጀመርያ ክጅመር ከሎ ብሕውነታዊ እዩ፣ ቀስ እንዳበለ ዝጅመር ፍቕሪ እዩ። ኣዕሊሎም እዮም ጀሚሮም። ስለዚ ንክልቲኦም ኣየጸግሞምን እዩ። ናይ ምቕጻል ደረጅኡ ከዓ ዝለዓለ እዩ ዝኸውን። ስለዚ ከምዚ ዓይነት ፍቕሪ፣ ቀስ ኢሉ ዝጀመረ ፍቕሪ፣ ብምዕላል ብሕውነት ዝጅመር ፍቕሪ ካዥዋል ፍሬንድሽፕ ላቭ ይበሃል ማለት እዩ። ሓምሻይ ፉሉሽ ላቭ ዝበሃል እዩ። ፍቕሪ ዓሻ ወይ ኮላይ ዓሻ ዝኾነ ፍቕሪ ማለት እዩ። በዚ ፍቕሪ እዚ ዝተሓዙ ሰባት መጀመርያ ኣብ ፍቕሪ ዝወድቁሉ ምኽንያት ብምንታይ እዩ? ብዛዕባ ሓደ ውሩይ ሰብ፣ ብተደጋጋሚ ብሰባት ዝለዓል፣ ብዝኾነ ነገር ተፈላጥነት ዘለዎ፣ ብኩዕሶ እግሪ ክኸውን ይኽእል እዩ፣ ብሃብቲ ክኸውን ይኽእል እዩ፣ ወይ ኮላይ ጽቡቕ ተዛራባይ ክኸውን ይኽእል እዩ። ብዝኾነ ምኽንያት ኣብ መብዛሕትኦም ሰባት ኣፍ ዝኣተወ፣ ኣብ መብዛሕትኡ ሚድያ ብተደጋጋሚ ዝረአ ሰብ ክኸውን ይኽእል እዩ። ስለዚ እቲ ሰብ፣ ናይቲ ሰብ እንታይነቱ ከይፈለጡ በቲ ሰብ ብፍቕሪ ይተሓዙ ማለት፣ ነቲ ሰብ ከፍቅርዎ ይጀምሩ። ግን ንምንታይ ኢኹም ኣፍቂርኩሞ ነቲ ሰብ ክበሃሉ ከለዉ መልሲ የብሎምን። ናይ ውሩይ ሰብ ሰብኣያ፣ ናይ ሓንቲ ውሩይቲ ሰብ ሰብኣያ ክበሃል ስለ ዝደሊ ጥራሕ ወይ ኮላይ ናይቲ ውሩይ ዝኾነ ሰብ ሰበይቱ ክትበሃል ካብ ምድላይ ዝተለዓለ ጥራሕ እዩ እምበር ነቲ ሰብ ብኣካል ረኺባቶ ድያ? ኣይ፣ ረኺባቶ ኣይትፈልጥን። ብቴሌቪዥን ጥራሕ ሪኣቶ ክትከውን ይኽእል። ብዛዕባ እቲ ሰብ ዝኾነ ጋዜጠኛ ብዛዕባ እቲ ሰብ ክዛረብ ትሰምዕ ወይ ምስሉ ብቴሌቪዥን ትሪኦ፣ ምስሉ ብቴሌቪዥን ክትሪኦ ከላ ወይ ብዝኾነ ሚድያ ክትሪኦ ከላ ወይ ፎቶኡ ክትርኢ ከላ ፍቕሪ ይሕዛ። ስለዚ ናይቲ ውሩይ ሰብ ሰበይቱ ንክትበሃል ካብ ከምኡ ተለዓለ ዓይነት ወይ ወዲ እውን እንተኾነ ከምኡ ዓይነት ናይ ውርይቲ ሰበይቲ ወይ ኮላይ ናይ ሓንቲ ሃብታም ጓል ኣንስተይቲ ሰብኣያ ክበሃል ስለ ዝደሊ ወይ ሰብኣያ ክኸውን ስለ ዝደሊ ጥራሕ ብፍቕሪ ይተሓዝ ማለት እዩ። ብኣካል ረኺብዋ ኣይፈልጥን እዩ፣ ርእይዋ ኣይፈልጥን እዩ፣ ወይ ብዜና እዩ ርእይዋ፣ ወይ ብቴሌቪዥን እዩ ርእይዋ፣ ወይ ኣብ ማሕበራዊ ሚድያ ስለ ዝረኣያ ጥራሕ ብፍቕሪ ይተሓዝ። ከምዚ ዓይነት ፍቕሪ ከዓ ናይ ዓሻ ፍቕሪ ይበሃል ማለት እዩ። ብፍላይ ኣብዚ ሕጂ ግዜ ብዙሕ ኣይንሰምዖን ኢና። ቅድም ግን ኣነ ሓደ ግዜ ዝሰማዕክዎ ነይሩ። ናይ ሓደ ናይ ዓለም ሻምፒዮን ዝነበረ ናይ ኩዕሶ እግሪ ብኡ ብዙሓት ኣዋልድ ብፍቕሪ ተታሒዘን ዝበሃል ዓይነት ወረ ነይሩ። ኣብዚ ሕጂ ግዜ ግን ብዙሕ ዘይስማዕ ናይ ፍቕሪ ዓይነት እዩ። ስለዚ እዚኣቶም ሓሙሽተ ናይ ፍቕሪ ዓይነታት እዮም። ናይ ሎማዓንቲ መደበይ እዚ ይመስል ነይሩ። ኣብ ቀጻላይ ብኻልእ መደብ ክንራኸብ ኢና። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ። ሰላም ኩኑ።